ሰላም ክቡራት ተዓዘብትና፣ ከመይ ቀኒኹም? ናይ ሕጂ ንሰርሓ ኸኣ ኣሮስቶ ደርሆ ኮይና ብማይ ዳሕራይ ከነብስላ ኢና። ንዓኣ ዘድልየና ኸኣ ፍርቂ ኩባያ ዘይቲ፣ ዘይቲ እዩ እቲ ጸገም። ሕጂ ክሳብ እቲ ናይ ደርሆና ንገብሮ ዘይቲ ከርስን እንዲ ክጸንሕ። ጥብሲ ደርሆ ኮይና ብማይ ዝበሰለት እያ እዚኣ ኸኣ። ንዓኣ ተድልየና ማንካ ናይ ጣውላ ሳልሳ፣ እንደገና ንዓኣ ተድልየና ቀመም ጻዕዳ ጸብሒ ፍርቂ ማንካ ናይ ሻሂ፣ ኩሉ ፍርቂ ማንካ ናይ ሻሂ እዩ። እዚ ኸኣ ቀይሕ ጉዕ ኣብ ክሽነና ኣይንጉሕፎን ኢና። ወቒጥና ንመቃመሚ ናይ ጻዕዳ ምግቢ ኢና ንገብሮ። ስለዚ ምዕዝ ዝበለ እዩ ኸኣ ዝኸውን። በርበረ ደይኮነሲ ጉዕ ገዚእናዮስ ዝቐይሐ ኣንቅጽ ነብሎ፣ ኣብ ገዛ ኢና ኸኣ ንንቅጾ። ኣብ ገዛ ኢና ንንቅጾ። ምኽንያቱ እቲ ከለሩ ምእንቲ ከይጠፍኣና። ስለዚ ፍርቂ ማንካ ናይ ሻሂ ንመዓዛ እዩ እዚ ኸኣ። እዚ ኸኣ ህሩድ፣ ሄል፣ ቀርፋ፣ ኩሉ ዝተኣከበ ዝቀመምናዮ እዩ ኸኣ። እዚ ኸኣ ናይ ጻዕዳ መግቢ። እንደገና ፐርሰሜሎ፣ ፐርሰሜሎ ኩሉ ብምውሓድ ኢና፣ ብምብዛሕ ዘይኮነ ብምውሓድ። እንደገና ጻዕዳ ሽጉርቲ ትገብረለን ዘለኹ ንማለቱ። እንደገና ርብዒ ኩባያ ኸኣ ጸባ። ሕጂ ኣብዚ ዝሓመስክዎ ባኒ ዝወቐጥክዎ ኣሎ፣ ኣብዚ ኸኣ ከይሓመስኩ ዝወቐጥክዎ ባኒ ኣሎ። ስለዚ ሕጂ ኣብኡ እየ ከንፈፍዋ እታ ናይ እታ ደርሆ። መጀመርታ ሕጂ ኣበይ ነንፈፍዋ? ጨው ከኣ፣ ጨው ሕጂ ክንገድፎ ንኽእል። ኣብ ጨው ዓቐን ዝበሃል ኣይንገብርን ኢና፣ ጨው ኣይንዕቅንን ኢና። ምኽንያቱ ብዘይ ጨው እውን ክትሰርሖ ስለ ትኽእል። ኩሉ ሰብ ሕጂ ጨው ዝጸልእ ኮይኑ፣ ሕጂ ንሕና ኸኣ ዋላ ሓኪም ዝመክር እውን ብዛዕባ ናይ ጨው እዩ። ሕጂ መጀመርታ ቅድሚ ኣብቲ ሳልሳ ወይ ኣብቲ ሶስና ከየእተና ምእንቲ ክሕዘልና፣ እዚ ሓርፊፉ ምእንቲ ክሕዘልና ከምዚ ጌርና ድፍድፍ ነብሎ። ሽዑ መሽና ኣብዚ ኸኣ ኣስቲ ነብሎ ጽቡቕ ጌርና። ዳሕራይ ኣብቲ ከለር ክኾነልና ኢለ ዝገበርክዎ እዚ ጌርና ሕንስስ ኣቢልና እዚ ጌርናዮ ንጸንሕ። ንብምሉኡ ማለት እዩ። መጀመርታ ኣብ ጥሑን ባኒ፣ ዳሕራይ ኣብቲ ዝሓዋወስክዎ ሶስ። መጀመርታ ጥሑን ባኒ። መንፈር ከይተረፈ ዋላ ኩሉ፣ ኩላ ናታ ናይ ደርሆሲ ኩላ ኢና ንገብራ። ምርሳናን ዘይምርሳናን ትነግረና እዛ መኾስ እዚኣ እያ። ሕጂ ንሕና ብውሕድ ኢና ንገብር ዘለና፣ እቲ ንሰርሖ ውሕድ እዩ። ስለዚ ምርሳናን ዘይምርሳናን እታ መኾስ ትነግረና። ረሲና ምስ ኮነት ከኣ እዚ መጀመርታ ሳልሳ ኩሉ እቲ ዓይነት ቀመም ኣቃሚመ ኣብ ጥሑን ባኒ እንዳደፍደፍኩ እንደገና ኣብቲ ዝቐይሐ ብናይ ባኒ ደፍዲፈ ከምዚ ምስ ኮነልና ኣብ ዝረሰነ ዘይቲ፣ ኣብ ዝረሰነ ዘይቲ፣ ኣብ ዝረሰነ ዘይቲ። ኣብ ዝረሰነ ዘይቲ ንጠብሶ። ሕጂ ኩሉ ግዜ ዝጥበስ ነገር ከኣ ሓንሳብ ነእትዋ፣ ካልኣይቲ ንግልብጣ፣ ሳልሰይቲ ነውጽኣ። እንድሕር መመሊስና መኾስ ነእትወሉ ኮይንና ግን እንታይ ክኸውን እዩ? ዛሕሊ ሒዙ እቲ መኾስ ንዕኡ የዝሕሎ፣ ሽዑ ይረፋተት። ብሕልፊ ኣብ ጥብሲ ድንሽ። ከምዚኣ ጌርና ጠቢስና ክትቅረብ ስለ ዘይትኽእል፣ ምኽንያቱ ተሪር እዩ ናይ ሓበሻ ደርሆ። ክንዲ ዝኾነ ሕጂ ንጻዕዳ ደርሆ እንድሕር ኮይና ኣብኡ ከሎ ክንቅርቦ ጸገም ዘለዎ ኣይኮነን። ሕጂ ንሕና ግን ስለ ዘይትበስል ኣብዛ ማይ ጌርና ኢና ነብስላ። እቲ ማይ ከነቃምሞ ንኽእል ኢና። ብዙሕ ቀመም ግን ካልእ ሕማም ከስዕበልና ይኽእል እዩ። ኣቃሚምና ጠቢስናዮ ኣለና። ሕጂ ፍርቂ ሊትር ማይ ንሰን ጽንፍፍ ምስ በላ፣ ማለት ዝጥንቀቕ የብሉን፣ ንሰን ምስ ተጸንፈፋ ኢና ኸኣ ነውርዳ። እዚአን እየን ዝነግራና። ሕጂ ክሳብ ንሱ ዝጥበሰለይ እዚ ማይ ክፈልሓለይ ክስኽትቶ እየ። ካልኣይቲ ንግልብጣ፣ ሳልሰይቲ ከዓ ነውፅኣ። ምኽንያቱ መመሊስና መኾስ ንገብረሉ እንድሕር ኮይና እንታይ ይኸውን? ይራፋተት። ብሕልፊ ኣብ ናይ ድንሽ፣ ናይ ካልእ እውን ከምኡ እንዲ፣ ዝኸፍአ ግን ኣብ ናይ ድንሽ። ኣብ ክንዲ ዝነቅጽ ሕጂ ምቕል ይብል እሞ ኣብ ውሽጡ ዘይቲ ኣቱ፣ ሽዑ ትርክስ ዝበለ ኸውን፣ ኣይነቅጽን ኣይጥዕምን ከዓ። ስለዚ ኩሉ ዓይነት እዚ እንታይ ንገብሮ ሕጂ? ክሳብ ዝበስል ንጽበዮ። ሕጂ እዛ ክንጠብሳ ዝጸናሕና ጥብሲ ደርሆ ኩሉ ቃሚምና ክንጠብሳ ዝጸናሕና እንታይ ክንገብራ ኢና ሕጂ? ኣብዚ ማይ ሰኽቲተ ኣለኹ። ኣብዚ ማይ ሰኽቲተ ኣለኹ። ኣብ ክንዲ ጥብሲ ንቕርባ ሕጂ እንታይ ጌርና ሕጂ? ጠቢስና ብማይ ከዓ ነብስላ ኣለና መሊስና። ጠቢስና ብማይ ከዓ ነብስላ ኣለና። ምኽንያቱ ብጥብሲ እዛ ናይ ሓበሻ ደርሆ ክትከውን ስለ ዘይትኽእል ብጣዕሚ እያ ተራር። ጠቢስና ክትምዕዘልና ክትምቅረልና ኢልና ጠቢስናያ። ሕጂ እንታይ ኮይና መሊስና እንታይ ጌርና? ኣብ ማይ ከዓ ነብስላ። ኣብ ማይ ከዓ ነብስላ። መጀመርታ ኣብ ጥሑን ባኒ ደፍዲፍና፣ ኣብቲ ደቃመምናዮ ሶስ ኣእቲና፣ መሊስና ባኒ ደፍዲፍና፣ ኣብ ዝረሰነ ዘይቲ ጠቢስና፣ እንደገና መሊስና ከዓ ብማይ ዘብሰልናዮ ምእንቲ ክበስለልና። ምኽንያቱ እተን ደርሆት ናይ ንሕና ክበስላ ስለ ዘይክእላ ብማይ ደብሰልናዮ። ንሀለ ግዜ ኣኺሉ ሕጂ ከውርዳ እየ። ሕራይ። ቅድሚ ድስቲ ናብ ምውራድ ከዓኒ እንታይ ኢና ንገብር? ጋዝ ኢና ነጥፍእ። ቅድሚ ድስቲ ምውራድና ጋዝ ኢና ነጥፍእ፣ ምኽንያቱ ክንርስዖ ስለ ንኽእል። ማያ ጽንፍፍ ምስ በለት፣ ብዙሕ እቲ ማይ ከይኮነስ ማእኸላይ ምስ ኮነ ነውርዶ። ስለዚ ክንቅርቦ ክንብል ከለና ኸዓ ኣብዚ መቐረቢና ከምዚ ጌርና ገልቢጥና ወይ ኣብ ልዕሊ ፓስታ ወይ ኣብ ልዕሊ ሩዝ ኣብ ንዓና ዝደለናዮ ጌርና ንቕርቦ። ኣብ ንዓና ዝደለናዮ ጌርና ንቕርቦ። ስለዚ ብዙሕ ቀመም ሃሳይ ስለ ዝኾነ ቀመም ዝወሓዶ ቅብኣት ዝወሓዶ ጌርና ኢና ንሰርሕ። ሕራይ ናይ ሎም መዓልቲ ዝሰራሕናያ ጥብሲ ጻዕዳ ደርሆ ኮይና ብማይ እንደገና ትበስል ኮይና፣ ምኽንያቱ እቲ ተሪር ስለ ዝኾነ ጠቢስካ ክቕረብ ስለ ዘይክእል ኢና ብማይ ኣብሲልናዮ። ክንዲ ዝኾነ ሕጂ ንዝመጽእ ዘሎ ሰሙን ብኻልእ ስራሕ ክሳዕ ንራኸብ ሰላም ዝሰፈኖ ቅነ።